ካባኻ ዝወሰደ ብዙሕ እዩ ዝወስድ። ስለዚ እዞም ኣቦታትና ብደይ ዳንጋ ዶ ባሕሪ ውረድ ኢሎም ብዘይ ትሕዝቶ እዩ ዝዛረብ። ስለዚ ኣነ ነዞም ቆልዑ እዚኦም ስሒለ ስሒለስ ነዚኦም ከምዚ ገይረ ነዚኦም ከምዚ ገይረ ኢለ ከዓ ሰሪሐያ ብዓቕሚ ናተይ፣ ዓቕሚ ናተይ ስጋብ ሰበይተይ ከይተረፈት ኣብኡ ዋሲአ እየ። ንምንታይ ዓቕሚ ክፈል ይብለይን ሰበይተይ ከም ቆናኒት ገይረ ሰሪሐያ። ሕጂ እቲ ናይ ዓቕሚ ምስኣን እዩ ምስ በዓል ፊልሞን ንክትሰርሕ ኣገዲዱካ ማለት እዩ። ግን ከዓ እወ ዓቕሚ እንታይ መሰለኪ ኣብዚ ኣስመራስ እንዳ ስዩም ትበሃል ኣላ ኣብዚ ከባቢ እንዳ ሚኒባስ። ሕጂ እንታይ ይብል እቶም ሃገረሰብ ኩሎም ጎጎ ሒዞም መፁ እሞን ሕጂ ፍትፍትዎ ፍትፍትዎ ብሸሓኒ ፍትፍትዎ ምስ ሸሓኒ ብሸሓኒ ፍትፍት እሞ ሃገረሰብ እዮም ጎጎ ሒዞም እዮም ካብቲ ስጎ ብዙሕሎም ይብል ካብቲ ሓዳሪ ፀብሒ ተረዲኣኒ። ደሓር ካልኦት ከዓኒ እዚኦም ከ እንታይ በሊዖም ባኒ ምስ ሚኒስትሮን በሊዖም ይብሎ ስኢኖም እምበር ክውስኹ ዶ ፀሊኦም። ስለዚ ስኢነ ወይ እዚኦም ነዞም ቆልዑ እዚኦም ሒዘ እንተዓበኹ ሓፍ ተበልኩ ይሕሸኒ ኢለ ነዞም ቆልዑ እዚኦም ብኸምኡ እየ መሪፀዮም ዓቕመይ። ኣዝያ ፅብቕቲ ስራሕ ከም ዝኾነት ተስፋ ገብር። እዋ መቸም ምስቲ ለማናይ ምዃን ሕሙቕ እንድዩ ሕማቕ እዩ። ስለምንታይ ኣብ ስፌት ስንዓይ ሓደ ስፌት መፂኒ ብዕዳጋ ዓርቢ ከለኹ ሕጂ ፅቡቅ ጌርካ ስፈያ ፅቡቅ ጌርካ ስፈያ ኢልኒ። ዋይ ስኻ ፅቡቅ ትደሊ ፅቡቅ ስፌት ትደሊ መን እዩ ሰፊዋ ክበሃል ትደሊ። ሕጂ ኣነ ኣብቶም ካሜራን ኤዲትን ባዕልኹም ኤርትራውያን ልዕሊ ፈላጣት እዮም ገሚትኩም ኣለኹም። ናይ ልማነይ እዚ ናይ ሰልዲ እዚ ኢሉ ዝፈላለ ግን መሽክናይ ንነብሱ ስለምንታይ ንነብሱ ዝብል ኣነ ደሪሰ እንድየ። እቲ ደራሲ እቲ ካሜራን እቲ ኤዲቲንግን ናይ ለመናያ እዚኣ ናይ ሕስርቲ እያ ኢሉ ነታ ሽሙ ይፅሪፍዋ ንዓይ ኣይኮነን ኣፅሪፍኒ። ስለምንታይ ዋይ እዚ ዳይሬክተር እዚ ካሜራ። ሰኣላይ። ሰኣላይ ዋይ እዚ ክስታይ ኤርትራውያን እኮ ናይ ብሓቂ ኩሉ ናይ ብሓቂ ኤርትራዊ ግን እቶም ዝገበሩለይ እንታይ ደኣ ካባና ድዩ ካባኹም መይቱ እያ መቸም ካብኣቶም እያ ዝብላኒ። ፅቡቅ።